ጸጋን ሰላምን ጎይታ ኢየሱስ ክርስቶስ ምስኩላትኩም ይኹን ቅዱሳን ህጅ ድማ ከም ትወትሩ ንገብሮ ቀጽልና ነንብቦ ክፍል መጽሐፍ ቅዱስና ትንቢተ ሐጌ ሐጺር ምእተው ኽሪና ትንቢተ ሐጌ በ520 ቅድሚ ልደተ ክርስቶስ ተጻሕፈ። እዚ መጽሐፍ እዚ እግዚአብሔር ንነቢይ ሐጌ ዝገለጸሉ ሐጸርቲ መልእኽትታት ዝሓዘ መጽሐፍ። በዚ ዘመን እዚ ህዝቢ እስራኤል ካብ ስደት ተመሊሶም ኣብ ኢየሩሳሌም ንቁሩብ ዓመታት ዝነብሩሉ እዋን ቤተ መቅደስ ግና ገና ዓንዩ ዝነበረ ስለዚ ነቢይ ሐጌን ህዝብን መራሕቶምን ቤተ መቅደስ ከም ብሓድሽ ክሃንጹ የተባብዑ። እግዚአብሔር ከዓ እቶም ህዝብን ተደኣ ንጽዮምን ተቐዲሶምን ሰላምን ሃብትን ከም ዝህቦም የተስፎም። ትሕዝቶ ትንቢተ ሐጌ ቤተ መቅደስ ከም ብሓድሽ ክህነጽ ዝወፅእ ትእዛዝ ካብ ምዕራፍ 1 ፍቕዲ 1 ስጋብ ፍቕዲ 15 ተስፋን ምጽንናዕን ዝሓዘ መልእኽቲ ካብ ምዕራፍ 2 ፍቕዲ 1 ስጋብ ፍቕዲ 23 ትንቢተ ሐጌ ምዕራፍ 1 بخاليت عمت نقص داريوس سات سيت ورحة خافتا ورحة خاب قداميت معلت بإيد نبي حق خمز زبلك آلك زيابهر ناب زروباب إلود سلات إلمسلنا يهودان ناب إياسو وديوز آداق لك أخانات النسا زيابهر قويتا سراويت كم زبلال إذا هزبزي تي قزي بيتك زيابهر تسرحلو قزي عيبس أحن يبلال قنا خزابيت زيا عني أخلاس نسخاتكم أبسلم أبايتهم كتنبردو قزي يوزبلك آلك زيابهر بيد نبي ሐጌ መጸ ባር እግዚአብሔር ጎይታ ሰራዊት ከም ዝብላል እስከ ብልብኹም መንገድኹም ሕሰቡ ንስኻትኩም ብዙሕ ዘራእኩም ሒደት እተኹም በላዕኩም አይጸገብኩምን ሰትኹም አይረወይኹምን ተኸደንኩም አይሞቕኩምን እቲ ውዕለቱ ዘእቱ ነቲ ዝወዓሉ ኣብ ነዃል ማሕፉዳ የንብረሉ እግዚአብሔር ጎይታ ሰራዊት ብልብኹም መንገድኹም ሕሰቡ ይብላል ናብ ኣኽራን እንደይቡ ዕንጨይቲ ምፁ ነታ ቤት ከኣስርሕዋ أنا دما بآخ حقوسن كخبرني بالإግዚአብሔር نسخاتكم بزح تتصبيكم إنه حدت ينبيتكم سأتكم وخاء أنا أفبل كله سلام تاي بالإግዚአብሔር قويتا سراوي نفس وكفكم ننبيتكم إنا قوي خمسي بيتي سلزعنوت سلزي سمايات بسرخم أول خلكلا مدرخا أفريا خلقت أنو نابل علم مدرنا بالعل آخرانن نابل علم أخلنا بالعل وينن أبلع زيتنا أبلع إتي مدري تبقلون أبلع سبنا أبلع إنسان أبلع خلو عيو داون درك صوعكم شو زروبابيل ود سلاتي إلن إياس ود يوت أداقلي كخاناتن توم كابت هزب زترفو خلاتومن ندهي إግዚአብሔር أملاخومن قال نبي حقين كم تإግዚአብሔር أملاخوم زلاخو سمعوه توم هزب خاب قدم إግዚአብሔር فرو حقيلوخ إግዚአብሔር بتعمل أخت إግዚአብሔር نهزبي أنا مساخاتكم بالإግዚአብሔር يلو تزاربوا إግዚአብሔር كان منفس زروبابيل ود سلاتيل مثلنا يهودان منفس إياسو ود يوت أداق لك خاناتن منفس كلهم توم زترفوا حزبن أنقح نساتهم كا بتاخاليت عمت نقص داريوس بسات سيت ورحي كابتا ورحي دما بمبل 24 معالت مصو هابتا بيت إግዚአብሔር قويتا سراويت أملاخهم كا يسرحوا نبر تنبيت ሐጌ معراف كلت بسابعيت ورحي كابتا ورحي خاء مبل 21 معالتي كم زبل قال እግዚአብሔር بإيد نبي ሐጌ مسل بارس كان زروبابيل ود سلاتيل مثلنا يهودان إياسو ود يوت أداق لك غاناتنتهم زترفو حزبن كم زيل كان قرر نزابيت زيا بتقداماي كبرت أزرا يا خبختكم تريفو زلو من هجغا كما يكوينا تريو واللخم أبعينتكم سخم زي الله ديكونتن هجخا وزروبابيل صناعي بالإግዚአብሔር نسخا إياس وديو صادق لك خانا دما صنع لبخم حزبي تهاجرون صنعوا بالإግዚአብሔር أنا مسخاتكم يمو عييو بالإግዚአብሔር قويتا سراوي كم تخاب قبص خطوة خلخم مسخاتكم زاتخو قال كداني منفسي أما أكلكم ينبرالو هاي تفرو እግዚአብሔር قويتا سراويت كم زبلال قنا حدا قزي بحتصير قزي كخونيو أنا نسماين نمدرن بحرن نقصن كنقانقه نخلاتهم أهزاب كنقانقوبي ناي كلاتهم أهزاب كبر نجر كمتسيو أنا والنزابة تزيئة بخبر خمل أي بالإግዚአብሔር قويتا سراوي برورنا تيو ورك خاناتيو يبل እግዚአብሔር قويتا سراوي
ካብቲ ቀዳማይ ሴት ድሕራይ ክብሪ እዛ ቤት እዚኣ ክበልጽ እዩ ይብል እግዚኣብሔር ጐይታ ሰራዊት። ኣብዛ ቦታ እዚኣ ሰላም ክህብ ይብል ጐይታ እግዚኣብሔር ጐይታ ሰራዊት። ብኻልእቲ ዓመት ዳርዮስ ብመበል 24 መዓልቲ ናይታ ታስዒት ወርሒ ብኢድ ነቢይ ሃጌ ከምዚ ዝብል ቃል እግዚኣብሔር መጸ። እግዚኣብሔር ጐይታ ሰራዊት ከምዚ ይብላ ኣሎ ብዛዕባ ሕጊ ነቶም ካህናት ሓደ እኳ ኣብ ዘፈር ክዳኑ ተቐደሰ ስጋን ተቖረጸ በዛ ዘፈሩ ኸዓ እንጌራ ወይ ጸብሒ ወይ ወይኒ ወይ ዘይቲ ወይ ዝኾነ ይኹን መግቢ እንተተንከየ እዚአንዶ ይቕደሳየን ኢልካ ሕተቶ። እቶም ካህናት ድማ ኣይፋልን ኢሎም መለሱሉ። ሽዑ ሃጌ ብሬሳ ዝረኸሰ ሰብ ካብዚኣተን ገለ እንተተንከየ ትረክስ ዶ ያ ብሎም። እቶም ካህናት ከዓ እወ ትረክስ ኢሎም መለሱሉ። ሃጌ ከዓ ከምዚ ኢሉ መለሰ እዚ ዓሌት እዚ ከምኡ እዩ ኣብ ቅድመይ እዚ ህዝቢ እዚ ከምኡ እዩ ይብል እግዚኣብሔር። ኩሉ ዕዮዳዎም ከምኡ እዩ እታ ኣብኡ ዘቕርቡለይ ድማ ርኹስ እዩ። ሕጂ ከዓ ኣብ መቕደስ እግዚኣብሔር እምኒ ኣብ ልዕሊ እምኒ ኸይተነብረት ኮታ ካብዛ መዓልቲ እዚኣ ክሳዕ ቀደም ዝኾነ ሕሰቡ። ብኹሉ እቲ ዘመን እቲ ናብ 20 መስፈር ዘለዋ ምህርቲ እንተመጸ 10 ጥራይ 50 መስፈር ክቐድሕ ናብ መጽሞቕ እንተመጸ 10 ጥራይ ኮነ። ንኹሉ ዕዮዳውኩም ብሃጉን ብዋግን ብበረድን ጥቓዕ ወቓዕኩ ንስኻትኩም ግና ናባይ ተመለስኩምን ይብል እግዚኣብሔር። ሕሰቡ ኮታ ካብዛ መዓልቲ እዚኣ ክሳዕ ቀደም ዝኾነ ካብታ መበል 24 መዓልቲ ናይታ ታስዒት ወርሒ ካብታ መቕደስ እግዚኣብሔር ተሰረተትላ መዓልቲ ሕሰቡ። እኽልስ ገናዱ ኣብ ቆፉ ኣሎ እዩ። ተኽሊ ወይንን ኦም በለስን ሮማንን ኣውልዕን ክሳዕ ሎሚ ይፈረየን። ካብዛ መዓልቲ እዚኣ ጀሚረ ክባርኸ መበል 24 መዓልቲ እታ ወርሒ ከምዚ ዝብል ቃል እግዚኣብሔር ካልኣይ ዛዕና ብሃጌ መጸ። ብዝሩባብኤል ምስለነ ይሁዳ ኣነ ሰማይን ምድርን ከነቓንቐ ዙፋንን መንግሥትን ክገላብጥ ሓይሊ መንግሥትታትን ኣሕዛብን ከጥፍእ ሰረገላታትን ኣብአን ዝቕመጡ ክገላብጥ እየ። ኣፍራስን ዝውጥሕዎንን ከዓ ነፍሲ ወከፎም ብሰይፊ ክወድቁ እዩ ኢልካ ንገሮ በታ መዓልቲ እቲኣ ይብል እግዚኣብሔር ጐይታ ሰራዊት። ወዝሩባብኤል ወዲ ሰላትኤል ባርያይ ኣነ ክወስደካ እየ ይብል እግዚኣብሔር። ኣነ ሓሬካ እሞ ከም ቀለቤት ማሕተም ክገብረካ እየ ይብል እግዚኣብሔር ጐይታ ሰራዊት።